አባዝ ደኸመን ይሐለሉ አባጽ ድማ ሰንከከለ ይሁንኩ ቶም ንግዚ አብየር ዝጽበይን ኃይሎም ይደስ አጽጽባህ አይ በኸናፎ ይጎይሞ አይዶኸመን ይኸግሞ አይሐለሉ መንፈስ ከእግዚአብሔር አባ ዘይሐለል ዘይደክ ጻት ዘ ክብር ዘ መንፈስ ከእግዚአብሔር አባ ለዕና ኃይል ይገለጽ ተአምራካ በኃይል ይገለጽ ውህበትካ በኃይል ይገለጽ ሞገስካ በኃይል ይገለጽ ተአምራትካ በኃይል ይገለጽ ሰላምካ በኃይል ይገለጽ አብዮትና መንፈስ ቅዱስ ናትካ ክብር ጥራ አብዮትና ይተንፍ ጎይታ ክብርካ በኃይል አብራና ይገለጽ ጎይታ ሃሌሉያ ሃሌሉያ ዛብካን ክብሪ ሀኮ ከተጻፈ መንፈስ ቅዱስ እቲ ካበቦዝ ነበረ ክብሪ አባኻ ዘተቐመጠ ክብሪ ብመንፈስካ ብክብርኻ በቲ ካብሙታት ዘተንስኦ መንፈስ ጌርካ ባና ክብርኻ ስለዝገለፅካ መንስክነካ በዚ ክብሪ ዝኮይና ክንዓይ በዚ ክብሪ ዝኮይና ክነገልግል በዘ ናይ ዚ ክብሪ እዚ ተኻፈትካ ስለዝገበርካና ነመስክነካ ኣለና ክብርኻ ኣብ ሂወትና ብሓይሊ ይገለፅ ፀጋኻ ኣብ ሂወትና ብሓይሊ ይገለፅ መጎስካ ኣብ ሂወትና ብሓይሊ ይገለፅ ዕቤትካ ብሓይሊ ኣብ ናብራና ይገለፅ መንፈስ ቅዱስ መንፈስ ቅዱስ እግዚኣብሔር ኣቦ ፈለው ንበር ኣብ ሂወት ናይ እግዚአብሔር መንፈስ ናይ እግዚአብሔር ክብሪ ናይ እግዚአብሔር ኃይል ናይ እግዚአብሔር መጎስ ተጸጋ ቢወት ናይ ግለጽ መንፈስ ቅዱስ ዘመንና ሁሉ እግዚአብሔር አቦና አኻት ተጠሚሉ ይኸይዝ ናዓኻን ኽብርኻ ይኹን መንፈስ ቅዱስ እግዚአብሔር አቦ ንዓይን ዝሰርሑንን እግዚአብሔር አቦ ንበረኸት ዝኸውን ቃልካ ስለ ዝለቐካ ነምስክነካ ንበረኸት ዝኸውን ትእምትኻ ስለ ዝገለቐካ ነምስክነካ ንበረኸት ዝኸውን ኃይልኻ ስለ ዝለቐካ ነምስክነካ መንፈስ ቅዱስ ብጸጋ ብቁባት ብጥበብ ኣብ ሂወትና ስለዝተገለፅካ ተመስገን ናይ ናብራና ናይ ኩነታትና ኣምላኽ ስለዝኮንካ ነመስግነካ ንዓይን ኣሕዋትካ ብተኣምራትካ ስለዝበፅሓካና ተመስገን ነዚ ቓል ካብ እግዚኣብሔር ኣቦ ኣካል ስለዘለበስካ ኣብ ሂወትና ተመስገን ብተፍቅሮ ወድካ የሱስ ኣሜን። ሰላም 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 ኣምላኽ ንዓኻትኩም ይኹን። ሰላም ክርስቶስ መመልሹ ኣብ ሂወትኩም ኣብ ናብራኹም ኣብ ኣገልግሎትኩም ሰላም ክርስቶስ የምነየልኩም። ካብ ሰላም ክርስቶስ ዝበለፅ ነገር ስለዚ የለ። እግዚኣብሔር መስገን ሰላም ቅንያት፣ ሰላም ናብራ፣ ሰላም ሂወት ናይ ሰላም መንፈስ ኣብ ሂወትኩም ይንፈስ። ሰላመይ ሓድገልኩም ሰላመይ ይህበኩም። እቲ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነ ስለ ዝበለ እግዚኣብሔር ሰላም ክርስቶስ ኣብ ናብራኹም ይገለፅ። ሰላም ክርስቶስ ኣብ ሓዳርኩም ይገለፅ። ሰላም ክርስቶስ ኣብ ኩነታትኩም ይገለፅ። ሰላም ክርስቶስ ኣብ ማወቁ ዝኾነ ፍቕርኩም ይገለፅ። ጎይ ናይ ሰላም መንፈስ ኣብ ሂወትኩም ይገለፅ። ሎሚ ሻድሻይ ክፋል ናይ ትምህርትና ሒዝና መፂና ኣለና። ጎይታ ይባል እቲ ሒዝዎ ዘሎ ወንጌል ከ እንታይ እዩ? ኣገዳሲ ዝኾውን ዝዕዮ ወንጌል ሒዝዎ ዘሎ እንታይ እዩ ዝብልካ ድማ ዓንቲ ክንማሃሪና እግዚኣብሔር መስገን። ወንጌል እንታይ ማለት እዩ? ወንጌል ማለት ንሰባት ነቶም ዘይደሓኑ ነብሳት ምብፃሕ ጥራሕ እዩ። ወንጌል ማለት ንዘይተረድአት ነብሲ ብምድሓን በፂሕኻ ናይ ዘላለም ሂወት ምውራስ ጥራሕ እዩ። ወንጌል እንታይ? ወንጌል ነቲ ዝደሓነ ሰብ የድልዮ? ወንጌል ነቲ ዘይደሓነ ሰብ የድልዮ? ወንጌል ኣዝዩ ዓሚቕ ኃይሊ ዘለዎ ናይ ክብረ ቃል። ወንጌል ታረቐለ። ወንጌል ኣብ ውሽጡ ዓሚቕ ኃይሊ ዘለዎ ናይ ክብረ ቃል። ወንጌል ማለት መልኣኽ ኣምላኽ ሕምርቲ ናይ እግዚኣብሔር። ወንጌል መልኣኽ ናይ እግዚኣብሔር ኣብ ሰማያት ከቢድ ሓጎስ ዝኸውን እቲ ናይ ወንጌል ኃይሊ ኣብ ሰባት ክፍፀም ኮል ሓንቲ ነፍሲ ብትንስሖ ሓንቲ ነፍሲ ናብ ምድሓን ብትመፀሉ ኣብ ሰማያት ዓብ ሓጎስ ዝኾኑ እምበር ሓንቲ ነፍሲ ተኣምራት ስለ ዝኾነ ኣይኮነት ሓጎስ ዝኾኑ ክሳዕ ክንዲምንታይ ናይ ስጋ ፈውስን ናይ መንፈስ ፈውስን ክሳብ ክንዲምንታይ ፍልል ከም ዘለዉ ኢና ዝበ። ስለዚ ወንጌል እንታይ ምዃኑ እንተልና ወንጌል ዓሚቕ ሓይሊ ዘለዎ ናይ ክብሪ ቃል። ወንጌል ሓይሊ ዘለዎ ዓሚቕ ሓይሊ ዘለዎ ናይ ክብሪ ቃል። ወንጌል ሓይሊ ኣምላኽ፣ ወንጌል ጥበብ ኣምላኽ። ወንጌል ከምዚ ዓይነት እግዚኣብሔር ወንጌል ካበይ መበገሱ ወይ ከዓ በበቆል ናይ ወንጌል ካብ ምንታይ እንተልና በበቆል ናይ ወንጌል ካብ ግሪኽ ካብ ግሪኽ እቲ መበቆል ወንጌል ኣብ ሓድሽ ኪዳን ዘሎ ኩሉ ወንጌል ዝብል ሓድሽ ኪዳን መበቆሉ ካብ ምንታይ ስለዝኾነ ካብ ግሪኽ ስለዝኾነ። ስለዚ እዚ ናይ ሓድሽ ኪዳን ወንጌል ዝብል ቃል ከላይ ኣብ ብሉይ ኪዳን ኣይንረኽቦን ኢና። ኣብ ሓድሽ ኪዳን ስለዝንረኽቦ መበቆል ቃሉ ካብ ግሪኽ እንታይ እዩ ዝብል እንተልና እዩ ዋንጌል ይዋን ዝብል ዘ እዩ ማለት ሰናይ ማለት ዋንጌል ይዋን ማለት ከ ኣዋጅ። ስለዚ ወንጌል መበቆሉ ካብ ግሪኽ እቲ መበቆል ግሪኽ ከዓ እንታይ ማለት እዩ? ወንጌል እንታይ ተባሂሉ ዝፍለጥ ነይሩ ኣብ ወይ ከዓ እንታይ ተባሂሉ ዝፅዋዕ ብግሪኽ ቋንቋ ተይልና እዩ ዋን ገሊዋን። እዩ ማለት ሰናይ ማለት እዩ። ዋን ገሊዋን ማለት ከዓ ኣዋጅ ማለት እዩ። ስለዚ ሰናይ ኣዋጅ ወይ ከዓ ዘደስት መልእኽቲ ተባሂሉ ይፍለጥ ዘለ ይመስል።
ወንጌል ማለት ታይ ማለት እንትና በዘናና ቋጻዋቃ ዘደስት መልእክት ማለት ወንጌል አውሽቶ እንታይ ዛዝ ወንጌል እንደሐር ከምዝ ሆይኑ ወንጌል በግሪክ እዩ ወንጌሊዋን ሰናይ አዋጅ እንደሐር ሆይኑ ማለት ቃ ዘደስት መልእክት እንታይ ሆይኑ እንታይ ስለዛዝ ዘደስት መልእክት ሆይ ከኩሉሲ ጥም ዜና አቅ ጥም ዜና ዓለም ወላ ዓለም ወጭ ጥም ዜና ይቆል ወንጌል ጎስፕል ይላል ከብይ ጎስፕል ማለት ቃ በቃ ጥም ዜና ማለት ታፍቆ በስተዛ ለበና ፈቅ ተሰናይ ዘበሰር አጋር ይዘለ ክንደይ ጽቡቃት ይዘለ ሰናይ ወንጌል ሰናይ ሰናይ ክብር ኢየሱስ ኢየሱስ አብይ ወንጌል ዘንድ ሐቆይ ነው አውሽ ጥንታ ይዘ አምኔው ሐይደ ዘለው ላይ ክብር ቃል ተይላ አውሽ ወንጌል እንተያ እንታ ይዘ ሐዘይ ወንጌል እንተይላ ወንጌል ንስሐ ዘሐዘይ ወንጌል ፍትህ ዘሐዘይ ወንጌል ሰላም ዘሐዘይ ወንጌል ፍቅር ዘሐዘይ ወንጌል ተስፋ ዘሐዘይ ወንጌል መድኃን ዘሐዘይ ወንጌል የጥሬታ ዘሐዘይ ወንጌል ካፍርዲ ሐራሙንጻ ዘሐዘይ ወንጌል ላይ ዘላለም ይወት ዘሐዘይ እዚ አመንታይ ዘሎ እተና አወንጌል ዘለ ወንጌል አበይናን ረኸቴ ንስሐ አበይናን ረኸቴና አውሽ ወንጌል ንስሐ ማለት መምላስ ማለት ካበይ ካትዘነበረካ አራአያን አመለኻኸታ አረዳዳአት ናትናይ እግዚአብሔር ክብር ናትናይ እግዚአብሔር ሐሳብና ናትናይ እግዚአብሔር መልአት መምላስ ስለዚህ ወንጌል ማለት ተርኒንግ ፖይንት ነው ይወጥ ለውጥ ይዘነጽ ተርኒንግ ፖይንት ዝገበር ነው ይወጥ ነጥብ መቀየር ይወንጌል ዓለማውነትን ዓለምን ወጥዩ እና መንፈሳው ዓለም ዘው ዘሳግሪ ወንጌል ወንጌል ፍትህ ነው ወንጌል ንስሐ ነው ወንጌል ፍትህ ነው ወንጌል ተዛዘ ንስሐ ዛዘ ፍትህ እንታይ ማለት አብዘ ዓለም ፍትህ ዘምጽ አብ ሰማይ ፍትህ ዘምጽ አብ ዝተአስረ ሁነታት ፍትህ ዘምጽ አብ ዝተጨነቀት አእምሮ ፍትህ ዘምጽ ወንጌል ፍትህ ነው መንፈሳው ምስጋውን መፍታህ ነው መንፈሳዊ አጣጣ መንፈሳው ዓለም ሐራት ሆን ወንጌል መንግስተ አምላክ ምንታው ፍትህ ሆነ ወንጌል ፍትህ ክርስቶስ ሄዶ ዘነበረ ወንጌል ለፍትህ ወንጌል ስለዘሆነ ነተአመን ዝራ ሰበት እንታገብ ላይ ዘከትሪው ኃጢአት የብለኝ ዝብል መጀመሪያ እምን ይደርበልና ምስበለ ኩላቶም ሐዲጎ ማምስከሉ አነው እንታ ይገብረክኒ አይብ አነው አይፈርደክኒ ደግምኪ አይትበድሊሉ ፍትህ ሆጻለህ ንብዛሐት ዘተአሰሩ በአጋንንት ዝተተሐዙ በጥንቆላ ዝተተሐዙ ብብዙህ ዓመታት ንዓሰርተ ክልተ ዓመት ሙሉ ኣብ መከራ ዝነበሩ ኣብ ጭንቀት ዝነበሩ 38 ዓመት ኣብ ዓራት ዝነበሩ ኣብ መከራን ኣብ ጭንቀትን ዝነበሩ ከላይታ ምፃና ፍትሒ የምፅስ ፍትሒ ኣለዎ ኣብ ውሽጡ ኣብ ውሽጡ ወንጌል ፍትሒ ኣሎ ኣብ ውሽጡ ወንጌል ክብር ኣብ ውሽጡ ወንጌል ፀጋ ኣሎ ኣብ ውሽጡ ወንጌል እንታይ ኣለዎ ትልና ሰላም ኣሎ ሰላም ሻሎም ኣለ ውሽጡ ወንጌል ኣለካይ ኮንካ ሰላም ትገብር ወንጌል ኣብ ውሽጡ ካብ ምስኣተ ወገን በዓሉ ሰላም ይምፅ ክርስቶስ ኢየሱስ ምጽእ ምስበለና ባህዋያታይኖ ሰላም ንዓኻትኩም ይኹን ምኽንያቱ ኣነ ሒዘየ ዘለኹ ሰላም ናይ ሰላም ወንጌል እግዚኣብሔር ስለዚ ሰላም ንዓኻትኩም ይኹን ከምቲ ኣቦይ ንዓይ ዝለኣኸኒ ኣነ ከዓ በዚ ሰላም ዝኾነ ወንጌል ገይረ እልእኽኩም ኣለ ስለዚ ወንጌል ሰላም ኣሎ ሃዋርያት ዓቕሎም ፀይቦ ኣብ ጭንቀት ከሎም እንታይኖ ሰላመይ ሓድገልኩም ሰላመይ ከዓ ይህበኩም እቲ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም እንታይ ማለት እዩ ዓለም ትህቦ ሰላምን ክርስቶስ ዝህቦ ሰላምን ይፈላለዩ ዓለም ትህቦ ሰላም ይመፅእ ይጠፊ ካልኣይ ከዓ ውሽጣዊ ዝኾነ ዕንቆት ዘይብሉ ብዝርአ ዝመፅእ ሓቀኛ ሰላም ኣይኮነ ናይ ዓለም ሰላም ሓቀኛ ሰላም ኣይኮነ ናይ ዓለም ሰላም ሓቀኛ ዝኾነ ሰላም ኣይኮነ ናይ ክርስቶስ ሰላም ግን ሓቀኛ ዝኾነ ሰላም እዩ ዘይለዋወጥ ሰላም እዩ ዘይለዋወጥ ክብሪ ስለዚ ውሽጢ ወንጌል እንታይ ኣሎ ተልና ሰላም ኣሎ ኣብ ውሽጢ ወንጌል እንታይ ኣሎ ካልተልና ፍቕሪ ኣለዎ ፍቕሪ ዝዓዘ ወንጌል ክርስቶስ የሱስ ኣብ ልብኹን ብእምነት ምእንቲ ክሓድር ይብለን ኣብ ፍቕሪ የሱስ ክርስቶስ ከዓ ስር ሰሊድኩም ይብለን ተሰሪድኩም ይብለን ምስ ኩሎም ቅዱሳን ምግፍሑ ምንውሑ ቁመቱ እንታይ ምዃኑ ምስቱ ዓንድ ምንቲ ክክእሉ ይብለን እታ ንፍልጠት ሓለፍት ብላ ፍቕሪ ክርስቶስ ክትፈልጥዋ ካብ ናይ ዓለም ካብ ናይ ምድሪ ፍልጠት ካብ ናይ ሰማያዊ ፍልጠት ካብ ኩነታት ፍልጠት ፍልጠት ዘበ ኩሉ ንፍልጠት ሓለፍት ብላ ፍቕሪ ክርስቶስ ብኩነት ካብቲ ኩሉ ፍልጠታት እግዚኣብሔር ኣብ ሂወትና ብፍፁም ፍልጠት ክንከውን እንደይኮነ ተፀዊዕና ብፍፁም ፍቕሪ ክንከውን ተፀዊዕና በቲ ኣምላኽ ዘፍቀረና በቲ ዝተበጀወና ፍቕሪ በቲ ዝተበጀወና ሓይሊ ወንጌል እንታይ ገበርተ ኢልካ ኣብ ውሽጥና ተረዲእና ዘይፈለጥ ንኣሕዋትና ክነፍቅር ይገብር ንዝበደለና ክነፍቅር ይገብር ንዝፀገሙ በቃ ብፍቕሪ ክንጥምቶ ንዝተሸገረ ብፍቕሪ ክንጥምት ይገብረካ ወንጌል ወንጌል ዝተረድኦ ሰብን ወንጌል ዘይተረድኦ ሰብን ኣብ ፍቕሮም ሓደ ይኮነ
ወንጌል ዘይተረዶ ሰከፍ ክረካት ሆኑ ዘተፍቆ ነገር ገብረልለከ ህዋቴ ነህና ተሸክም ላይ ዘለና ወንጌል ግን ንዝጸላኹ አፍቆሩስ ንዝረብምኹ መርቆስ አውሽ ወንጌል ፓወራት ወንጌል ክብርን ወንጌል ካለን አንዶ ተስፋ ተስፋ ክብሪ ይለና ክርስቶስ ኢየሱስ አብይወታይ አብይወት ኩመንታይቴና ተስፋ ክብሪ አቆለሴን ታይብለና ቆለሴ ሐደ አሰሸዋተ ከምዚ ይብለና ኢየሱስ ክርስቶስ አብይወት ኩምዘሎ ተውከብለ ከዚህ ከናይ እግዚአብሔር ክብርን ወንጌል ዘሐዘ በቃ ክድቅስ አይገልም ወንጌል ዘሐዘ እግዚአብሔር መስለ አምናብሮ አትዘለው ሐዋው ጣደው ክብላቸው ወንጌል ዕለ ሁነታ ዘውጽ ስለሰ ቆለሴ ሐደ አሰሸዋተን ከምዚ ሀብት ክብሩ ይብለና ነዚ ምስጢር ኣብ ኣሕዛብ እንታይ ምዃኑ ከፍልጦም ንዝደለዮም እዩ ንሱ ክርስቶስ ኣባኻትኩም ተስፋ ክብሪ እዩ ሓቲ ክብሩ ነዚ ምስጢር እዚ ኣብ ኣሕዛብ እንታይ ምዃኑ ከፍልጦም ንዝደለዮም እዩ ሓቲ ክብሩ እቲ ምስጢር ኣብ ኣሕዛብ እንታይ ምዃኑ ከፍልጦም ንዝደለዮም ንሱ እውን ክርስቶስ ኣባኻትኩም ተስፋ ክብሪ እዩ ክርስቶስ እንታይ እዩ ኣባና ተስፋ ክብሪ ወንጌል ኣባና እንታይ እዩ ናይ ክብሪ ተስፋ እዩ አውሽ ቁንታ ያለው አውሽ ወንጌል ወይ ካ አውሽ ክርስቶስ እንታ ያለው ጤና ናይ ክብሪ ተስፋ ተስፋ ነው ዝምህምን ተስፋ ዘይቆነ ርግጥ ዝሆነ ተስፋ ርግጥ ዝሆነ ተስፋ አብ ዝሆነ ሐዋው ሐሉ ሐፍተይ ሐወይ ወንጌል ግን ተስፋ አለ በመድሃን ግን ተስፋ አለ ናይ ዘላለም ሕይወት በመውራስ ግን ተስፋ አለ ሃሌሉያ ስንካ አመጽሐፍ ሕይወት መጽሐፍ ተስፋ አለካ በዚህ ተስፋ ዝይ ባርከካ ተስፋ ነው ወንጌል ወንጌል አውሽቶ ምድሃን ምድሃን አለው ንዘይ ደሃለና ምድሃን ዘምጽ ወንጌል ንዝ ደኸመና ብርጥዕ ዘምጽ ወንጌል ንዝ ሰነፈ ኃይለ ዘብይ ወንጌል ተስፋ ዘብይ ወንጌል መንጎ ዘብይ ወንጌል ስለዚ ምድሃን አለው ወንጌል ምድሃን ምድሃን አለው ወንጌል ምድሃን አለው ምድሃን ካብ ፈላሶ ወዲ ካብ ምድሃን አይኮነ ዘሎ ወይ ካብ ሓደ ነገር ካብ ሓደ ጋ መኪና ምድሓን ራሕ ይኮነ ዘለዎ ወንጌል ወንጌል ካብ ጥቕጥቕ ፀልማት ናብ ዘገርም ብርሃን ውፃእ ምድሓን ኣለዎ ካብ ፀልማት ናብ ዘደንቕ ብርሃን ውፃእ ምድሓን ኣለዎ ካብ ሲኦል ናብ ገነት ናብ መንግስቲ ኣምላኽ ምእታው ምድሓን ኣለዎ ካበይ ዘድሕነካ ካብ ሲኦል እዩ ዘድሕነካ ካብ ጥቕጥቕ ፀልማት እዩ ዘድሕነካ ካብ ሰይጣን እዩ ዘድሕነካ ካብ ሞት እዩ ዘድሕነካ ካብ ናይ ዘለዓለም ፍርዲ እዩ ዘድሕነካ ወንጌል እዚ ዓይነት ፓወር እዩ ዘለዎ